ኣምባሳደር ኤርትራ ኣብ ሪፓብሊክ ደቡብ ሱዳን ኣቶ ግርማይ ገብረ ማርያም ብ18 ሕዳር ኣብታ ሃገር ንዝነብሩ ኤርትራውያን ንህሉው ኩነታት ሃገርን ወፍሪ ሃገራዊ ልምዓትን ኣመልኪቱ ሰፊሕ ሰሚናር ኣካይዱ። ኣብቲ ኣብ ከተማ ጁባ ዝተቓንዐ ሰሚናር ኣምባሳደር ግርማይ ምስ ዘለናዮ ትስፉው መድረኽ መንግስቲ ኤርትራ ወፍሪ ዜጋታት ንምብርባርን ንምትብባዕን ይነጥፍ ከም ዘሎ ብምጥቃስ ንልምዓታዊ ስትራቴጂ ሃገር ኣብ ኤርትራ ዘሎ ዕድላት ወፍሪ ዛጊት ተዋዲዱ ዘሎ ትሕተ ቅርጽን መጻኢ መደባትን ከምኡውን ንተሳታፍነት ዜጋታት ኣብ ልምዓታዊ ወፍሪ ብዝምልከት ዝርዝራዊ መብርሂ ከም ዝሃበ ካብቲ ቦታ ዝበጽሐና ሓበሬታ ኣመልኪቱ። ንሱ ስዒቡ ኮርፖሬሽን ኤሪቴልን ሃገራዊ መድሕን ኮርፖሬሽን ኤርትራን ብርኪ ንምሻጥ ወሲኖም ምህላዎም ነቲ መሸጣ ብርኪ ዝከታተል ኤጀንሲ ድማ ብኣዋጅ ክቐውም ምዃኑ ብምግላጽ ድሮ እማመታት ወፍሪ ከቕርቡ ዝጀመሩ ከም ዘለዉ ሓቢሩ። ኣብ ጎረባብቲ ሃገራት ንዜጋታት ከጋጥም ዝጸንሐ ናይ ምንቅስቓስ ጸገማት ንምፍታሕ ምስ ዝምልከቶም ኣካላት ርክባት ይካየድ ከም ዘሎን እወታዊ መልሰ ግብሪ ይርከቦ ምህላውን ብምብራህ ዝኽሰቱ ብድሆታት ንምግጣም ምምስራት ሓያል ማሕበረኮም ኣገዳሲ ምዃኑ ኣስሚሩሉ። ኣምባሳደር ግርማይ ገብረ ማርያም ኣብ መወዳእታ ኣብ ሪፓብሊክ ደቡብ ሱዳን ዝርከብ ማሕበረኮም ኤርትራውያን ንምድልዳል ኤምባሲ ሃገር ኤርትራ ዘድሊ ሓገዝ ከም ዝገብር ኣረጋጊጹ።